أرست زينام بيرا وربحان لولاونتن إثيوبيا بمحلاو زخون يكون وفري بزت أما من بقعات كفتم زغل انكار راس سراويت مناصو تحبيرون أب زحلفو نايلو طعمتات استزحل قطبا بمنققة تخطات العبيت بمزقاو كم استقالة تقريتهم كاب زينات أي أملاوي بريزيدنتاوي مرصا ودي 85 عدمه نبر بريزيدنت بيتر موتاريكا تعويتهم سلام طعنا بلي زخوركم تملكتنا كمي تمسيو لكع ساعات حدا خوينو كم تلمود ما اد زينا حزنا مصينا لنا زيناتات ندامرحكم سخم صنح انا برهان فسام فلما بحصرت زيناتات كنجمر أنطونيو غوتيريز قدب داس تزازيمو بممرقو ناي انكوع حقوسكم ملختي ام حلاليفوم بريزيدنت تاياز قسلاسي مسوانا صحفي ود حبرات منغستات أنطونيو غوتيريز تزاتيوم كلتيوم وغنات اب سلام ازي زوبا إلوون علم لخ زعباتات امت زغبرت زتا ساليتوم أنطونيو غوتيريز عبي قدب داس إثيوبيا تزازيمو ممرقون إثيوبياوያን ناي انكوع حقوسكم ملختي ام حلاليفوم توساقي اب قرباوان إثيوبيا غباي لوط كنتات اير عوت بزخونه مغدي متنغادام بمزخخار نزيون ناي انكوع حقوسكم ملختوم غليصوم يوم مرها قبري صريت بعال دمرا مسكال زخبرلو كوابي تساليتم تي تكبار بمعرق مكتل كنتيبا وانا كايد سراح ممحدار أديس أبا وندمو سيتان حويسوم زتفرالي كفالات محبرسب لعلوت حلف تسراح منقستي مناسين سرحتنياتات صريتن أب استرخبلو يلوم معن تقايد زولوم انجنر وندمو سيتا بعال دمرا مسكال كاب إثيوبيا بتوساقي ቅርስ ዓለም ዝኾነ ናይ ሓድነት በዓል እዩ ክብሉ ሓቢሮም ኣሎም ስለ ዝኾነ ሓፍትነቱ ካብ ሰዓብቲ እምነት ብተወሳኺ ናይ መላ ኢትዮጵያውያን ከም ዝኾነ እዮም ተዛሪቦም ፖሊስ አዲስ አበባ ጽባሕ ዝኽበር በዓል መስቀል ደመራም ምክንያት ብምግባር ንተሽከርከርቲ ዝዕፀው መንገድታት ዕላው ገይሩሎም በዚህ መሰረት ካብ ቅዱስ ኡራኤል አደባባይ ናብ መስቀል አደባባይ ዝወስድ መገዲ ቅዱስ ኡራኤል አደባባይ ካብ አንፈት ቦሌ ናብ መስቀል አደባባይ ንዝመጻ ተሽከርከርቲ ኦሎምፒያ አደባባይ ካብ መስቀል ፍላወር ናብ ኦሎምፒያ ዝወስድ መገዲ ጋዜቦ አደባባይ ካብ አጎና ሲኒማ ናብ መስቀል አደባባይ ንከበርቲ ተሽከርከርቲ ጥቃ አጎና ሲኒማ ከምኡውን ንአናእሽቱ ተሽከርከርቲ ጥላሁን አደባባይ ማለት እውን አራተኛ ክፍለ ጦር ካብ ለገሃር መብራት ናብ መስቀል አደባባይ ለገሃር መብራት ካብ ቴሌ ናብ ስታዲየም ንምጓዓዝ ቴሌ መቋረፂ ካብ ራስ ሆቴል ናብ ስታዲየም ንዝመጻ ተሽከርከርቲ ራስ ሆቴል ካብ አምባሳደር ሲኒማ ናብ መስቀል አደባባይ ሓራምቤ መብራት ካብ ብሔራዊ ቤተ መንግስቲ ናብ መስቀል አደባባይ ዝወስድ መገዲ ጥቃ ብሔራዊ ቤተ መንግስቲ ካብ ካዛንቺስ ሼል ናብ ባምቢስ ዝወስድ መገዲ ብጥቃ ካዛንቺስ ሼል ካብ ጁፒተር ሆቴል ናብ ኢሲኤ ዝወስድ መገዲ ببامبيس سالكوت هنصا صباح 16 مسكرم 2018 عام تمرت كاب قدم قطري ساعات 4 جميرو كسابتي مرها قبري ززازم اتوم منقدتات عصوات كخونو تغليصلهم اب عودي توريزم زراعي صقمات المفتاح سرحتي مرمراتن مصنعتاتن وسنت يوم كبلا منستر توريزم سلاماويت كاسا تزاريبن توريزم نزلاق لوطي بزبل مري حساب مبل حمشاي هاجراو غباي مصنعتن مرمرن عودي توريزم يسالطلهم كتن منستر إثيوبيا عميق تاريخاوي بهلاون تفطراون حافتي زلوا هاجر يايلن يكون بر كابتي عودي زغبنا اتاوي ايرخبنان ز كبلاون غليصنين اتي غباي ابتي عودي استرخو صيتاتن مرمراتن تغبراون مغبار زخاليو دمام إلى أب عودة توريزم زراعي صقمات المفتاح سرحات مرمرات المصنعات وسنتي كم زخانون أجنزيبن
ብሔራዊ ረብሓን ሉዓላውነትን ኢትዮጵያ ብምሕላው ዝኾነ ይኹን ወፍሪ ብዘተኣማምን ብቕዓት ክፍጽም ዝኽእል ጠንካራ ሰራዊት ተሃኒጹ ክብሉ ጀነራል መኮንናት ሰራዊት ምክልኻል ገሊጾም ኣሎም። ሓላፊ ዋና መምርሒ ኣመራርሓ ሃፍቲ ሰብ ሰራዊት ምክልኻል ሌተናል ጀነራል ኣጫሉ ሸለመ ሉዓላዊት ክብሪ ሓድነትን ብሔራዊ ረብሓን ኢትዮጵያ በመራርሓ ልህቀት ብዘተኣማምን ብርኪ ጠንካራ ሰራዊት ይህነጸሎ ኢሎም ጸላቲ ኢትዮጵያ ሰራዊት ምክልኻል ግብኦም ክፍጽሙ ከም ዘይኽእሉ ብምግባር ሽም ብምጥፋእ ድሌቶም ንምዕዋት ኣብ ሕልሚ ቀትሪ ከም ዝርከቡ ሓቢሮም ኮይኑ ግና ሓድነትን ብሔራዊ ረብሓን ኢትዮጵያ ብዘተኣማምን መንገዲ ዝሕሉ ኣብ ጠንካራ ኣቋም ዝርከብ ዘብዒ ሃገር ሰራዊት መናጽኦም ገሊጾም ዘሎም ንኣብነት ብዓሰርተታት ኣሽሓት ዝቁጸሩ መናእስያት ናብ ሰራዊት ምክልኻል ኢትዮጵያ ተጸንቢሮም ሉዓላዊ ሓድነት ሃገሮም ይሕሉ ከም ዘለዉ አብሪሆም ሌተናል ጀነራል ኣጫሉ ሸለመን ላዕለዎት መኮንናት ብ10 መስከረም 2018 ዓ.ም ዝተዋወ ሹመት ቅድሚ ሕዚ ንዝተመዝገበ ዓወት ጥራሕ ዘይኮነስ ተወሳኺ ግቡእ ልኡኽቶ ምህላው ኣብ ግምት ዘእተው ምዃኑ ሓቢሮም ዳይሬክተር ርክብ ህዝቢ ሰራዊት ምክልኻል ብርጋዴር ጀነራል ጌትነት ኣዳነ ብጉዶም መንግስቲ ኢትዮጵያ ብሔራዊ ረብሓን ድሌትን ምሕላው ዘኽእል ዓብዪ ትልምታት ልምዓት መሓዙ ገሊጾም ርዕሰ ምምሕዳር ክልል ማእኸላዊ ኢትዮጵያ እንዳሻው ጣሰው ኣብ ከተማ ሆሳዕና ዝተሃነፀ ሓደ ማእኸል ግልጋሎት መሶብ ሎማዓንቲ መሪቆም ስራሕ ኣጀሚሮም እቶም ርዕሰ ምምሕዳር ኣብቲ እዋን ከም ዝበልዎ እቲ ማእኸል 5 ፌደራልን 2 ክልላዊ ትካላትን ዘጠቃለለ ኮይኑ 20 ግልጋሎት መሃብ ዘኽእል ኢሎም ኣብ ቀጻሊቲ ትካል ልዕሊ 60 ግልጋሎት ክህብ ከም ዝኽእል ብምግላጽ ኣብቲ ክልል ዘሎ ኣገልግሎት ሓደ ማእኸል ንምስፍሕፋሕ ብትኹረት ይስራሓሉ ኢሎም ብተዛማዲ ዜና ኣብ ክልል ደቡብ ኢትዮጵያ ማእኸል ሓደ ኣገልግሎት መሶብ ወላይታ ርዕሰ ምምሕዳር እቲ ክልል ጥላሁን ከበደ መሪቆም ከፊቶም 4 ትካላት ፌደራልን 6 ትካላት ክልላትን ኣገልግሎትን ኣብቲ ማእኸል ከም ዝህባ ድማ ተመላኺቱሎም ብምምሕዳር ከተማ ድሬዳዋ ንኣገልግሎት ማእኸል ድሬ መሶብ ሓደ ማእኸል መጀመሪ መርሃ ግብሪ ተሳሊጦም ኣብቲ መርሃ ግብሪ ሚኒስትር ግልጋሎት ኮሚኒኬሽን መንግስቲ እናታለም መለሰን ከንቲባ ምምሕዳር እታ ከተማ ከድር ጆሃርን ሓዊሱ ዝተፈላለዩ ኣካላት ኣብ ዝተረኸብሉ ተኻይዱሎም ተነ ሚኒስትር ኣብቲ እዋን ከም ዝበልኦ እቲ ማእኸል ግልጋሎት ኣወሃዋ ስብራቱ ካብ መሰረቱ ዝቕይር ዓብዪ ውፅኢት እዩ እቲ ማእኸል ብሓይሊ ሰብ ዝማዕበለ ብቴክኖሎጂ ዝድገፍን እዋናዊ ዝኾነ ናይ ከተማታትና ኩለ መዳያዊ ለውጢ ዝሰማማዕ ስሉጥ ኣገልግሎት ንምሃብ ምቹው ሃዋህው ከም ዝፈጠረ ኣረድየን ከንቲባ ምምሕዳርታ ከተማ ከድር ጆሃር ብወገኖም ኢትዮጵያ ድሕሪ ለውጢ ኣብ ዝሓለፉ እዋናት ግሁድ ውፅኢት ብምግንዛብ ብራኸ ኢትዮጵያ ኣብ ሓድሽ ጅማሮ በፂሕና ክብሉ ተዛሪቦም ተመልከቲ ሕዚ ድማ ብዝርዝር ናብ ዝሓዝናዮም ዜናታት የካሕልፈኩም ኣብ ክልል ደቡብ ምዕራብ ኢትዮጵያ ዞባ ቤንች ሸኮ ልዕሊ 36 መባፅሕ ቱሪስት ቦታታት ከም ዘለው ሓላፊ መምርሒ ባህሊ ቱሪዝምን ስፖርት ነቲ ዞባ ወልደየስ ዘለቀ ተዛሪቦም ካብኣቶም ድማ ኣካል ማዕዲን ወለዶ ዝኾነ ብቀዳማይ ሚኒስትር ኣብይ ኣሕመድ እብነ ኩርናዕ ተነቢሩሉ ዝተሰርሐ ደንቢ ሎጅ ተጸርሕ እዩ ናዝሬት በሪሁ ተወሳኺ ኣለዋ ኣካል ማዕድን ወለዶ ዝኾኑ ፕሮጀክታት ኣብ ዝተፈላለዩ ከባቢታት ሃገር እናሰርሑ መጽኦም እዮም ብቀዳማይ ሚኒስትር ኣብይ ኣሕመድ ኣብ 2016 ዓ.ም እምነ ኩርናዕ ተነቢሩሉ ኣብ ውሽጢ ሓደ ዓመት ህንፀቱ ተዛዘመ ኣብ ደቡብ ምዕራብ ኢትዮጵያ ዞባ ቤንች ሸኮ ዝርከብ ደንቢ ሎጅ ሓደን ቀንድን ምዃኑ ሓላፊ መምርሒ ባህልን ቱሪዝምን ዞባ ቤንች ሸኮ ኣይተወልደየስ ዘለቀ ገሊጾም ደንቢ ሎጅ ቱሪስት ታሪካዊ ቦታ ነው ደንቢ ሎጅ ታሪካዊ መባፅሕ ቱሪስት ቦታ እዩ ሰብ ሰራሕን ተፈጥራውን እዩ ተፈጥሮኡ እንትንርኢ
ዙሪኡ ብደኒ ዝተኸበበ እዩ ኣብ ውሽጡ ዝተፈላለዩ ፍራምረ ዘለውዎ ቡን ሙዝ ዘለዎ ንዓይኒ ሰሓብን ምቹውን ዝኾነ ተፈጥሮ እንትኸውን ፍሉይ ዝገብሮ ድማ ኣብ ቀረባ እዋን ኣካል ማዕድን ወለዶ ብዝብል ክቡር ቀዳማይ ሚኒስትር ኣብዪ ኣሕመድ ዝጀመርዎ ህንፀታት ኣብ 2016 ዓ.ም ኣብ ውሽጢ ሓደ ዓመት ህንፀቱ ተዛዚሙ ይርከብ በዚ ኣጋጣሚ ንክቡር ቀዳማይ ሚኒስትርና ምስጋና ከቕርብ ይፈቱ ኣብቲ ዞባ ልዕሊ 36 መባፅሕ ቱሪስት ቦታታት ከም ዘለዉ ዝገለጹቶም ሓላፊ ካብኣቶም እውን ብዙሓት ሰባት ውሽጣውን ደጋውን ሕማማት ዝፈውሱ ከባቢ 40 ፍልፍላት ዘለዎ ተፈጥራዊ ፍሉሕ ማይ ተጸርሐ ኢሎም በዞናችን ስንመጣ ወደ 36 በላይ የሚሆኑ ቱሪስት መስህቦች አሉ ኣብ ዞባና ከባቢ ልዕሊ 36 ዝኾኑ መባፅሕ ቱሪስት ኣለዉ ካብዚኣቶም ሓደን ዓብይን ዝኾነ ደንቢ ሎጅ እዩ ካልእ ኣብ ወረዳ ሸኮ ዝርከብ ከባቢ 40 ዝኾኑ ፍልፍላት ተፈጥራዊ ፍሉሕ ማይ ዘለዎ ኮይኑ ዝተፈላለዩ ሰባት ካብ ብዙሓት ውሽጣውን ደጋውን ሕማማት ዝፍወስሉ እዩ ዓይኖም ሕቂኦም ተሓፂቦም ዝድሕንሉ እዩ ከም ዝረኣኹምዎም ኣይተ ወልደየስ ኣብ ውሽጥና ዘሎ መባፅሕ ቱሪስት ቦታታት ናይ ምፍላጥ ሓላፍነት ሕድሕድ ዜጋ ምዃኑ ብምልዓል በዚ እውን ኣብቲ ዞባ ዝተፈላለዩ ትልምታት ብምትላም ምንቅስቃሳት ምህላው መብሪሃም አንደኛ በውስጣችን ያለውን ቱሪስት ዜጋታት ኣብ ውሽጥና ዘለው መባፅሕ ቱሪስት ቦታታት ብምፍላጥ ብዝኻልናዮ ክንንቀሳቀስ ኣለና ብዘፈር ሚድያ ትልምታት ተሊምና ኣብ ከባቢና ዘለው መባፅሕ ቱሪስት ቦታታት ንምፍላጥ ኣብ ምንቅስቃስ ኢና ንርከብ ኣብ ዝሓለፈ ቀዳማይ ሚኒስትር ኣብዪ ኣሕመድ ንዑደት እንትመጹ ከምዚ ዓይነት መባፅሕ ቱሪስት ቦታታት ምህላዎም ናብ ዕድል ምቕያር ከም ዘድልን ኣድላይ ሓገዝ ከም ዝገብሩልናን ገሊጾምልና እዮም ንሕና እውን ዝተፈላለዩ ምንቅስቃሳት እናገበርና ንርከብ እቲ ሎጅ ኣብ ዝተፈላለዩ ዘፈራት ሰርሑ ዜጋታት ወጻኢ መዕረፊ ምዃኑ እቶም ሓላፊ ኣልዒሎም እዮም ኣብ ዝሓለፉ ናይ ለውጢ ዓመታት ዝተዛሓለ ቁጠባ ብምንቕቃሕ ተኸታታሊ ዕብየት ብምዝጋብ ከም ዝተኻእለ ተገሊጾም ንዕውትነቱ ድማ መምሓይሽ ማክሮ ቁጠባን ፍልስፍና ምድማርን ምትግባሩ ልዑል እጃም ከም ዘበርከተ እዩ ተገሊጹ ዘሎ ምንተስኖት ይልማ ንዘዳለወ ጸብጻብ ዳሃብያሲን ከም ስዕብ ክተቕርባ እያ ኢትዮጵያ ቅድሚ 2011 ዓመተ ምህረት ዝነበርዋ ስብራት ኢኮኖሚ ንምጽጋን ዝኽእል ሰፋሕቲ ፖሊሲታት ቀሪጻ ምትግባራ ልዑል ለውጢ ምምዝጋብ ዝኽኣለት ሃገር ምዃና ብዙሓት ይሰማምዑ በዚ ውጽኢት ቅድሚ ለውጢ ዝነበረ ምዝሕሓል ቁጠባ ብምቅናዕ ጥንኩር ዕብየት ኢኮኖሚ ምርግጋጽ ተኻኢሉ እዩ እዚ እውን ኣብ ኩሉ ፍልፍል ኢኮኖሚ ግቡእ ዕብየት ኢኮኖሚ ንኽርከብ ዝሓሸ ኣፈጻጽማ ንኽምዝገብ ኣብ ፈላማይን ካልኣይን ሃገር በቆል መማሓየሺ ማክሮ ኢኮኖሚ ሪፎርም ብሸርፊ ወጻኢ ኤክስፖርት ሕርሻ በኣወሃህባ ግልጋሎትን ካልኦት ዓውድታት ቀጻልነት ዘለዎ ዕብየት ብምምዝጋብ ዝተረኸበ እዩ ዋነኛ ውጤት እድገት ነው ጠንካራ እድገት ባለፉት 7 ዓመታት በተከታታይ ማረጋገጥ የተቻለበት ነው እቲ ቀንዲ ውጽኢት ዕብየት እዩ ኣብ ዝሓለፉ 4 ዓመታት ብተኸታታሊ ዕብየት ምምዝጋብ ተኽኢሉ እዩ እዚ ዕብየት ተረባሕነት ሕብረተሰብ ብልዑል ብርኪ ዘረጋገጸ ዕብየት እዩ ኣብ ዕብየት ቁጠባ ተሳትፎ ዘለዎም ኣካላት ንኣብነት ትካላት ልምዓት መንግስቲ ብልዑል ብርኪ ውጽኢት ዝገበርናዮ ዓመታት እዮም ምክንያቱ ካብ ኪሳራ ወፂኦም ክኸስቡ ጥራሕ ዘይኮነስ ኣብ ቁጠባ ዘሎ ምንቅስቃሶም ብዝለዓለ ብርኪ ዝዓብይሉ ኩነታት እዩ ዘሎ ብበጀት ዝስርሑ ስራሕቲ ልምዓት ውጽኢቶም ብልዑል ብርኪ ዝተመሓየሸሉ እዩ ምሕደራ ፕሮጀክት ውጽኢታውነት ስሩዕ ወጻኢ ፋይናንስ ዝተመሓየሸሉ እዩ ፐብሊክ ፋይናንስ እውን ልምዓት ብምድጋፍ ኣብ ዝሓለፉ 7 ዓመታት ጽቡቕ ውጽኢት ዝተረኣየሉ እዩ ኣብ ዝሓለፉ ዓመታት ብቁጠባ ብማሕበራዊ ኾነ ካልኦት ዓውድታት ልምዓት ዝተረኣየ ብራኸ ለውጢ ኣመለኻኽታን ኣተሓሳስባን ብምምጻእ ዝተረኸበ ምዃኑ ይግለጽ ከሪፎርም አኳያ የአገር በቀል ኢኮኖሚ ሪፎርም ብለን ከዚህ ቀደም بمنصر ريفورم هاجر بوكر ريفورم قطبايلنا قدم قبل محلقة زنبرو حدش حساب بمحساب بزخونا مسمار طرح مسقوم طرحيو زكال كابز بلا الرأي أيخونن جبوت خناتات هاجرنا أبحث سبزأتوه حدش حساب له تأجمعتنا مسارة زجبر مبر نمعرب ايديولوجي حساب زتجزء بخبر قدام أي منسترنا فلسفنا مدمر فلسفنا كاب هاجر بوكر فلسفنا مسارة زجبرة حتون دليتن حزبنا مسارة زجبر ناي بوليسي الرأي أم فتلمعتن ممصايو نزلوت حساب بمتكبار
ዝተረኣዩ ውጽኢታት ዘሎ ዓቕሚ ብሓባር ብምጥቃም ተኣምር ምስራሕ ከም ዝከኣል ምርኣይ እዩ የአቅምና የአቋም ድማሮ ከፈጠርን ተአምር መስራት እንችላለን ናይ ዓቕምን መትከልን ድምር ተፈጢርና ተአምር ክንሰርሕ ንኽእል ኢና ኢትዮጵያ ንኩላህና እኹልትያ እንድምር ብሓደ ርእሲ ንምሕሳብ ኣይኮነን ብዛዕባ ሓንቲ ሃገር ንምሕሳብ እዩ ዝቕባበ ዋጋ ብምቁፅጻር ንጸገማት ውሽጢ ዓድን ወፃእን ዘይተንበርክኸ ብሃገር በቆል ሓሳብ ብምድማር ፍልስፍና እናተመርሐ ንኢትዮጵያ ኣብ መስርዕ ማእኸላይ እቶት ዘለዎን ሃገራት ንምስራዕ ዝግበር ጉዕዞ ከይተዓናቐፈ ኣብ ዝሓለፉ ዓመታት ንኽቕጽል ዝኽኣለ እዩ ከተማ ሓረር መርኣያ ምክብባርን ምክኣልን ምዃናም ሓላፊ ቤት ጽሕፈት ጉዳያት እስልምና ከተማ ሓረር ኡስታዝ አቡበከር መሐመድ ገሊጾም ሰብ ካብ ምጉጅጃል ወፂኡ ኣብ ወልቀ ዛዕብኡ እንተጠሚቱ ሰላም መሰረት ከም ዝሕዝ ወሲኾም ሓቢሮም ኣለዎም መርሃ ሰላም መረሳ እዚሁ ጎረቤቶቻችን አንድ ብሔር አንድ እምነት ያለባቸው ወይም ደግሞ ርሑቅ ከይከድና ኣብዚ ጎራብትና ሓደ ሃይማኖትን ቋንቋን ኣብ ሓደ እምነት ዝነብሩ ኣብ ዝተፈላለዩ ከባቢታት እውን ካብዚኦም ዝተፈለየ መልክዕ ብጣዕሚ ብዝገርም በዝሕን ውህደትን መስ ብዙሕ መግለጽታት ሓበራዊ መንነት ክህልወና ተገይርና ዝተፈጠርና ህዝቢ ኢና እዚ ንዓና ዓብዪ ጸጋ እዩ ፈጣር ንዓና ዝሓረዮ ሰናይ ነገር ከም ዘሎ ነዚ ተሓሳቢ ብምግባር ተምሳሌታዊ ዝኾኑ መርኣያታትን ኣብነታትን ካብ ዝረኣየሎም ከባቢታት ሓደ ምብራቕ ኢትዮጵያ ብፍላይ ሕዚ ንርከበሉ ሓረርን ድሬዳዋን እዩ በተለይ አሁን ያለንበት እዚህ ድሬዳዋና ሓረር ብዙ ጊዜ ከሚነሱባቸው ነው ኣይተምሩጽ ገዛኸኝ ልዕሊ 30 ዓመት ኣብ ከተማ ሓረር ተቐሚጦም እዮም ኩሉ ብዘለዎ ክእለት ሽቂሉ ዝነብረላ ከተማ ምዃና ኣብሪሆም ንቃል ኡስታዝ አቡበከር መሐመድ ይረጋግጹ ለኻ ሓረር ሰናይ ሰላም ዓዲ ብዙ ብሔረሰብ ዘለዎ ዓዲ ሰላም እንነብረሉ ኩሉ ሰሪሑ ኣትወሉ ሰሪሑ ሰራሕተኛ ህዝቢ እዩ ዘሎ ማለት ነጊዱ ይችላል ክእለት ማለት እዩ እና ሓረር ናይ መቻቻል ምቃል ዓዲያ ትባል እሱውን ሻበዚ አረጋግጻኛ ማለት እዩ ተቐማጣይ ከተማ ድሬዳዋ ኣይተመኩርያት ኣሰው ሓደ ብልዕሊ ሓደ ኢዱ ብምውጥዋጥን ብምጉያቕን ዝመጽእ ረብሓ ከምዘየለ ገሊጾም ዕቤትን ሰላምን ባይታ ክትሕዙ በዓልና ኣብ ምሽናፍ ኣድህቦ ክንገብር ኣለና ብምባል ካልኦት ክልላት ካብ ድሬዳዋ ተሞክሮ ከወስዱ መልእኽቶም የመሓላልፉ እንደዚህ እንደኛ እንደምንዋደዱ ሰላም እንደምናደርገው ልክዕ ከምቲ ንሕና ንፋተው ኣብ ካልኦት ከባቢታትን ክልላትን እውን ሰላም ክዓስል ገይርና ሓድነትና ሓሊና ንንባር አንድ ሆነን እንኑር ነው የምለው ንጠለብ ፖለቲካ ተብሂሉ ሓደ ኣብ ልዕሊ ሓደ ጸቕጥ ክፈጥር ኩነታት ባይታ ክሕዝ ሓረር ባህሪያ ከም ዘይፈቅድ ሓረር ኣድህብኡ ስራሕ ምዃኑ ትሕብር ተቐማጢት ከተማ ሓረር ሓያት መሐመድ እያ ይሄ እንደዚህ የፖለቲካ ጫና ምናምን ሓረር ላይ የለም ጽዕንቶ ፖለቲካ ገለመለ ዝብሃል ኣብ ሓረር አይፍለጥን ዝኣመሰሉ ፍልጠት ኣብዚ ባይታ ይብሉን ምሩጽ ከባቢ ሃገርና እዩ ኩሉ ብማዕረ ዝነብረሉ ቦታ እዩ እከለ እዩ እዚ እዩ ዘይበሃለሉ ስፍራ እዩ ሓረር ኩሉ ተፋትዩ ሸቂሉ ዝነብረሉ ከባቢ እዩ እቲ ከባቢ ብዙሕ ናብ ፖለቲካ ድህቦ ዝገብር እውን ኣይኮነን ምን ብለው እንትን የሚል እንጂ ይሄ ፖለቲካ ውስጥም ብዙ የሓረር ሰው የለበትም አይገርምም እንደ ሀገር አሁንም እያለፍንባቸው ካሉ ከም ሃገር ሕዝውን እንዳሰገርናዮ ንርከብ ብዝተፈላለየ ኣግባብ ንዓና ዘይገልጹ ምድፍፋን ምጉናጽን ሓው ኣብ ልዕሊ ሓው ዘብጽሖ ተጓንፎታት ትምዝን እሞ ኣብ ከምዚኦም ዓይነት ከባቢታት ትመጽእ ተለኻ ድማ ትኽክለኛ መሰረትና መንነትና ከም ኢትዮጵያውያን እምነት ከም ዘለዎ ሰብን ኩሉ ናይ ባዕሉ መንነት ዓቂቡ ምስቲ ካሊእ ብሓልየትን ፍቕርን ሓበራውነትን ኣጠናኺሩ እቲ ሓደ ነቲ ሓደ ኣፍልጦ ይቡ ዝትግብሮ ኣነባብራ ትርኢ ተለኻ ከም ሃገር ከም ቀንዲ ዋኒን ዝጥለብ መርኣያናን መግለጺና ምልክት እዮም ኢለ ይሓስብ ካብ ዓመት ናብ ዓመት እናነከ ዝመጽ ዘሎ ውጽኢት ተምሃሮ ንዓመታት እናተንከባለሉ ብዝመጹ ጸገማት ዝግለጽን ጸገም ስርዓት ትምህርትን ምዃኑ ይዝረብ ናውቲ ትምህርቲ ዘይምምላእ ውስንነት ዓቕሚ መምህራንን ጉድለት ጥንኩር ፖሊስን ስርዓት ትምህርቲ ኣብ ጸገም ወዲቑ ንኽጸንሕ ምኽንያት ምዃኖም ክኢላታት እቲ ዓውዲ ይሕብሩም ንጸብጻብ መሐመድ አልቃድር ኣባዲ ደመቀ ፈተና 12 ክፍሊ ካብ ዝወሰዱ ተምሃሮ ልዕሊ 91 ሚቲ ውጽኢት ኣይመዝገቡን እዚ ብብዙሓት ጸገማት ዝተመልአ ስርዓት ትምህርቲ ዘመላኽት እዩ ሚኒስትር ትምህርቲ ብርሃኑ ነጋ ናውቲ ትምህርቲ ዘይምምላእ ጽሬት ትምህርቲ ኣብ ጸገም ከኣቱ ከም ዝገበረ ይሕብሩ የትምህርት ስርዓታችን ብልሽት መሰረቱ
ምናልባትም ጥሩ አስቦ ሊሆን ይችላል ሲጀምር ይሄ ሂደት መሰረት ብልሽት ስርዓት ትምህርቲ አብያተ ትምህርቲ ንምግፋሕ ብዝተኸየደ ርሕቀት ናውትታት ትምህርቲ ብዝድለ ብርኪ ተማልአን እዚ ድማ ኣብ ጽፈት ትምህርቲ ጸገም ዝሕድር እዩ ኣብ ሃገርና ዝኾነ እውን እዚ ጽሬት ትምህርቲ ንምዕራይ ትካላት ትምህርቲ ምምሕያሽ ዓቕሚ መምህራን ምህናጽን ለውጢ ፖሊሲ መፈጻምን ወሰንቲዮም ተባሂሉ ባለፉት 3 ዓመታት 4 ዓመታት በብዙ ከ37 ሺህ በላይ የሚሆኑ ትምህርት ቤቶችን መሰረተ ልማቶች አሻሽለናል ኣብዚ ሓለፉ ዓመታት ልዕሊ 37,000 መሰረተ ልምዓት ትምህርቲ ኣመሓይሽና ኢና ናብ 38,000 ዝጽጋ ዓብያተ ትምህርቲ መዋእለ ህጻናት ከፊትና ኢና ካብ መሰረት ትምህርቲ ንምምሕያሽ ዝሕግዙ እዮም መጽሓፍ ሙሉእ ብሙሉእ ክሕተም ብምግባር ተምሃራይ ኣብ ገዝኡ ንኸጽንዕ ዝሕግዝ ስራሕ ሰሪሕና ኢና ኣብዚ ሓለፈ ዓመት ልዕሊ 65,000 መምህራንን ዳይሬክተራትን ኣሰልጢና ኢና ስርዓተ ፈተና እውን ቀይርና ኢና ኣብ ዝሓለፉ ዓመታት ኣብ ዝተሳለጡ ፈተናታት ጥንካረታት ከም ዝነበሩ ዝሓበሩቶም ሚኒስትር ብቕዓት ዘለዎም ተምሃሮታት ዝፈጥር ስርዓት ትምህርቲ ንምዝርጋሕ ከይዲ ከም ዝተጀመረ ሓቢሮም የትምህርት ቤቱ የሚሰጠው የትምህርት አሰጣጥ እየተቀየረ ነው ኣብ ሕድሕድ ቤት ትምህርቲ ዘሎ ከይዲ ወሃባ ትምህርቲ ተቀይሩ እዩ ኣብያተ ትምህርቲ ተምሃሮታትን ምክትታል ጀሚረን እየን ስድራ ተምሃሮ ደቆም ንኸጽንዑ ክትትል ጀሚሮም እዮም እዚኦም ኩሎም ተደሚሮም ብብቕዓቱ ዝሓልፍ ተምሃራይ ኣብ ዝሓለፈ ዓመት ካብ ዝነበረ ቁጽሪ እናወሰኸ እዩ ዝኸይድ ኣብ ዝሓለፉ 4 ዓመታት 3 ሚልዮን ዝኣኽሉ ተምሃሮ ውጽኢት 12 ክፍሊ ኣየመዝገቡን حز ድማ ዜና ዕዳጋ ይቕጽል ንበዓል መስቀል ዝውዕል እኹል ሰትን ሽግን ሒዞም ብቕራቦም ኣብቲ ዘፈር ዝተዋፈሩ ነጋዶ ገሊጾም ኣሎም ቶም ነጋዶ ንኩሎም ሰዓብቲ እምነት ክርስትና መልእኽቲ እንኳ ኣብጽሕኩም ኣመሓላሊፎም ኣሎም ርእይቶም ተኻቲልና ንመለስ በዓል መስቀል 2018 ዓመተ ምህረት ምክንያት ብምግባር ኣብ ከባቢ አዲሱ ገበያ ኢና ንርከብ ተመልከትና ኣብዚ ዕዳጋ እዚ ብፍላይ እውን ችቦን ሳዕርን ብብዝሓት ቀሪቡ ዘሎ ዋጋኡ ከመይ ከም ዝመስል ንኣኹም ተመልከትና ክንርኢኩም ኢና ሓቢርኩም ናኹሉ ባንክ ቄጠማ ምናምን ያመጣው ከሀገሩ ላይ ካብ ዓደይ ሰንትን ሽግን ምሻጥ የመጽ ዕዳጋውን ጽቡቕ እዩ ሰባት ካብ ንግሆ ጀሚሮም እናዓደጉና እዮም ዘለዉ ዕምበባ ካብ 4 ቅርሺ ጀሚርና እናሸጥና ኢና ዘለና ሽግውን 4 ቅርሺ እዩ ሰንት ድማ ካብ 20 ቅርሺ ጀሚሮ ኣሎ የሳርና የችቦ ገበያ በጣም አሪፍ ነው ዕዳጋ ሰንትን ችቦን ብጣዕሚ ጽቡቕ እዩ ዋጋውን ምስ በዓል ሓድሽ ዓመት እንትነጻጸር ማዕረዩ ጽቡቕ እዩ ብጣዕሚ እኹል ቀረቡን ከም ዘሎ ንምርኣይ ኪለ እኔ ቄጠማ ይያለው አርቲ ይያለው ሰንቲ ሳዕር ሳዕሩ ሒዘ የመጽ ዕዳጋውን ብጣዕሚ ጽቡቕ እዩ ንበዓል ሓድሽ ዓመት እንሸጦ ብዝጸንሐና ዋጋ ኢና ንመስቀሉውን ሒዝና ቀሪብና ዘለና እኹል ቀረቡውን ኣሎ ካትዋደሞ ሽገይ ወልቅ ለዘመዶቹ ሁሉ ነገር እንኳን አደረሳችሁ ንስድራይ እንኳን ኣብጽሕኩም ባል ይፈቱ ካብዚ ብተወሳኺ ድማ ንኹልኩም ሰዓብቲ እምነት ክርስትና እንኳን በዓል መስቀል ኣብጽሕኩም ባል ይፈቱ ቅድሚያ ለኢትዮጵያ ሕዝብ እንኳን አደረሳችሁ ለመስቀል በዓል እላለሁ ሲቀጥል ለቤተሰቡ ፈለማ ንህዝቢ ኢትዮጵያ እንኳን ኣብጽሕኩም ንበዓል መስቀል ምባል ይፈቱ ካብዚ ብተወሳኺ ንስድራይ ብፍላይውን ኣብ ስደት ንዘላ ጓላይ እንኳን ኣብጽሕኪ ምባል ይፈቱ እንኳን አደረሳችሁ ንመላእ ሰዓብቲ እምነት ክርስትና እንኳን ኣብጽሕኩም በዓል መስቀል በዓል ብርሃን ክኾነልኩም ይምነ ሰናይ በዓል ካትዋደሞ ሽገይ ወልቅ ናብ ዜና ውጻእ ክንሰግር ተመልከቲ ኣብ ማላዊ ፕሬዝዳንታዊ መረፃ ወዲ 85 ዕድመ ነበር ፕሬዝዳንት ፒተር ሙታሪካ ተዓዋቲ ኮይኖም ካብ 2014 ክሳብ 2020 ኣቋፅራ ፈረንጂ ነቲ ሃገር ዝመርሑ ፒተር ሙታሪካ ሎም ዘበን ኣብ ዝተኻየደ መረፃ እውን 56 ሚእታዊ ድምፂ ብምርካብ ከም ዝተዓወቱ ኮሚሽን መረፃ ማላዊ ገሊጹሎም ፕሬዝዳንት ላዛሩስ ቻኩዌራ ኣብቲ መረፃ 33 ሚእታዊ ዝረኸቡ እንትኸውን ንተዓዋታይ ፕሬዝዳንት ናይ እንኳዕ ደስ በለኩም መልእኽቲ ድማ ኣመሓላሊፎም እዮም ክቡራት ተመልከቲ ብመወዳእታ ቀንዲ ዜናታት ዝዕለት ከዘኻኽረኩም ብሔራዊ ረብሓን ሉዓላውነትን ኢትዮጵያ ብምሕላው ዝኾነ ይኹን ወፍሪ ብዘተኣማምን ብቕዓት ክፍጽም ዝኽእል ጠንካራ ሰራዊት ምህናፁ ተሓቢሮም
ኣብ ዝሓለፉ ናይ ለውጢ ዓመታት ዝተዘሓለ ቁጠባ ብምንቕቓሕ ተኸታታሊ ዕብየት ምምዝጋብ ከም ዝተኻእለ ተገሊጹ። ካብ ዜና ወፃኢ ኣብ ማላዊ ፕሬዚዳንታዊ መረፃ ወዲ 85 ዕድመ ነበር ፕሬዚዳንት ፒተር ሙታሪካ ተዓዊቶም። ባርከስ ተመልከቲ ማዕድ ዜና በዚህ ዛዘም ስለምክታልኩም አዜና ነመስገን ሰላም